ሓቂ ንምዝራብ በዚ ጽሑፍ ኣቢለ እንተናፈሰኒ ምባል እዩ ዝጸሓፉ ዘለኹ እምበር ዝገጠመን ነገርሲ ከዛረበልኩም ኣነ ምስ ደለኹም። ብዝኾነ በቃ ርእይ ከብላን ክፈትዋን ሓደ ኮይኑ ቅድሚ ሕጂ ከምኡ ዓይነት ስምዒት ተሰሚዕኒ ስለ ዘይፈልጥ እንታይ ኮነ ኢለ ምስ ነብሲ ብዙሕ ተመራሚረ ግና ቀልጢፈ መልሲ ኣይረኸብኩሉን። ስራሕ ተቖጺረ ኣብ ጣነ ዝሰርሐሉ ኣትያ እግራ ኣብ ዝረገጸትሉ ሰዓት ክቕሎ ጀመርኩ። ደጊመ ደጋጊመ ንነፍሰይ ሚስጥሩ ሓቲ ግና ክበርሃለይ ኣይከኣለን። የግዳስ ኣብ ዝረኣኽዋ ይሕጎስ ገለ። ብከምዚ ወርሒ ምስ ገበርና እቲ መሳርሕተይ ስምዓኒ እንዶ ንስኻ እምበርካ ይፍለጠካ ኣሎ ድዩ? በጃኻ እስከ ስተር ክትብል ፈትን። ቁሩብ ሓደ ኣፊቱ ምብላዕ እኮ እዩ ተሪፉካ። እንታይ ገይራትካ እዛ ጓል ምስ በለኒ ማዕረ ክንድኡ ድያ ኣክፊ ብምባል ዋላ እኳ ከይተረድኣኒ ይገብሮ እንተነበርኩ ነብሰይ ክቆጻጸር ተቓልስኩ ግና ኣይተዓወትኩን። መወዳእትኡ እውን ፍሉጥ እዩ። ነዛ ጓል ፈቲኻ ኣለኻ። ኣብዚ ገዛ ብዙሓት ደቂ ኣንስትዮ ከለዋ ኣብ ሓንቲ ጥራሕ ምትኳርካ ምስ በለኒ እቲ ዘይተመለሰ ናይ ውሽጢ ሕቶ መልሲ ረኸበ። ከይተረድኣኒ ኣብ ህይወተይ ንመጀመርታ ግዜ ኣብ ፍቕሪ ወደቅኩ። ካብቲ ዘገርም ግና እንተርፎ ክጥምታ እምበር ንፈውሲ መሓላ እኳ በጀካ ሰላምታ ተዛሪበ ኣይፈልጥን። ምዃን ገና ክሪኣ ከለኹ ህርመት ልበይ ልዕሊ ዓቐን ትሃርም፣ የእጋረይ ተሓላለኻ፣ የእዳወይ ድማ የንፈጥፈጣ። ብኸመይ ጽቡቕ ቅርብ ፈጢረ ናተይ ክገብራ ብሓሳብ ተወጢረ ከለኹ ደሓን እቶ ስራሕና ሓደ ፕሮጀክት ብሓደ ሓቡና። ዝተሓጎስኮ ታሕጓስ መወዳድርቲ ኣይርከቦን። የግዳስ ከክርአ ወይ ኣብ ጥቓ ክቐርብ ተብተብ ስለ ዝብል ርእሰ ተኣማንነቲ ባይታ ዘቢጡ ነቲ ስራሕ ከድምዓሉ ኣይተረኣኩን። ክንዲ ዝኾነ እውን ሰብ ክቕየረላ ሓሳብ ምስ ኣቕረበት ነብሰይ ክቐጽዕ ከም ዘለኒ ስለ ዝተረድኣኒ ግርም ቀሪባትኒ ዘላ ጓል ንምንታይ የርሕቓ ብምባል ኣበርቲዐ ከም ዝሰርሕ ቃል ብምእታው ካብ ምቕያር ንስክላ ኣምለጥኩ። ብኡ መጠን ድማ ጽቡቕ ገይረ እንዳፈለጥኩዋ መጻኹ ግና እንታይ ኣብስ ኣፍቃሪ ከም ዘለዋ ነገረትኒ። ንዓይ ድቦላሽ ኣብ መሬት ጸልመተትኒ። ነዚ ጉዳይ ዝወረዶ ጥራሕ ከም ዝርድኦም ዘይከሓድ ሓቂ እዩ። ምስንባደይ ከየገረማ ኣይተረፈን። እንታይ ደኣ ምስ በለትኒ፣ እንታይ እንታይ ደኣ ኢልካ ሕቶ ኣለዩ። መቸም ኣፍቃሪ ኣለኒ እንዳበለትኒ ፈትየኪ ምባል ትርጉም ዘለዎ ስለ ዘይመሰለኒ ዋላ ሓንቲ ጽቡቕ እምበር ኢለ ዘረባ ብምዕጻው ብውሽጢ ምቅጻል ተተሓዝኩ። ብዝኾነ ከም መሳርሕቲ ቁሩብ ምስ ሰጎምና ሓደ ግዜ ከንፈር ሓቢጡ ምስ ረኣኹም ኣነ ዝሓበጥኩ ኮይኑ ስለ ዝተሰምዓኒ ልዕሊ ዓቐን ሰንቢደ ምስ ሓተትኩ ክትዛረበሉ ፍቃደኛ ኣይነበረትን። ምስ ረበሽኳ ግና ኣፍቃሪኣ ከም ዝሃረማ ሓበረትኒ። ኬድካ ጥራሕ መጻኒ ግና እንታዋካ እንተተባሃልኩ እንታይ ክብል እየ ምስናይ ሕርቃነይ ስቕ በልኩ። እዚ ጉዳይ ግና ክደጋገም ጀመረ። ሓንሳብ ዓይና ይሓብጥ፣ ሓንሳብ ኣብ ገጻ ገለ ይርኢ። ምስ መረረኒ ስምዕኒ ዶ ንስኺ ከምዚ እንዳቀጥቀጥኪ ዘይትገድፍዮ? ፍቕሪ ምክብባር ዶ ኣይኮነን? ፍቕሪ ኣይ ምትሕልላይ እንዲ ግዲ። እንታይ ክሳብ ዝገበረኪ ክትጽበይ ምስ በልክዋ፣ ኣይ የፍቅሮ እንዴ ከመይ ኢለ ክገድፎ ኣይትብለንን። ኣብታ ርእሲ ቁስላ ቁስሊ ወስኸላ መጸኒ። ጓል እንተ ኣፍቂራስ ክባ ክበሃል ሓቂ እንዳበልኩም ሕርር ኩምትር በልኩ። ሓቂ ዘረባ ቦታ ዝረኸብኩም መሲሉኒ የግዳስ ዋላ ኢዳ እንተ ዝቆርጾ ትገድፎ ኣይመስለንን። መወዳእቱን ካብቲ ዝፈራሕክዋ ኣይወጻኹን። እንዳሓንከሰት መጸትኒ። ሽዑስ ብጣዕሚ ተወድኣኒ። ከይድካ ሕነቆ መጸኒ። ክንዲ ዝኾነውን ንእናይ ኣርእኒ ብምባል ብሓይሊ ጎቲተ ወሰድክዋ። ሓደ ብሽጋራ መስተ ዝጠስጠሰ ወዲ ምስ ጸንሓኒ፣ ኣቲ ነዚ ደኣ ደምስ ደምስ ዘይተብልዮ ተካል ትርኢቱ እንዳበልኩም ዘረባ ከየምለኩ ኣፍንጮ ርእየ ክሃርሞ ክብል ግደፎ ኢላ እውይ ኣይትብልን። ንሱ ኣመና ከም ተፍቅሮ ስለ ዝፈለጠ እዩ ከም ድሌቱ ዝገብራ። ዘራይ እምበኣር ሒዝኪ መጺኺ ማለት ድዩ እንዳበለ ኣሽካዕሊሉ ከደ። በዓላ ንመሃረምቲ ከም ትቀርቦ ስለ ዝተሰወጠኒ፣ ነገሩ ኣብ በረድ መጽሓፍ ኮይኑ ስለ ዝተረድኣኒ፣ ድላያ ትግበር ኢለ ገደፍክዋ። የግዳስ ነፍሲ ወከፍ መዓልቲ መጸ፣ ሓዘን ዝን ምባል ተበዝሕ ገለ። ነዚ እንዳረኣኹሞ ከመይ ኢለ ስክ ክብል፣ ዓቕሊ ምስ ጸበኒ ብክንደይ ጋዶ ከም ዘፍቀርክዋ ነገርክዎም። ሃራይ ምስ ትብለኒ ከም ዝኽሕሳ ኣሐንቂቓ ከም ዘክበራ ሓበርክዋ። ግና ፈጺማ ኣቕበጸት። ክሳብ ሕጂ ተጸሚመ፣ ሕጂ እውን ተጸሚመ ናብ ንቡር ክመልስኒ ብምባል ካብ ምስኡ ዝፈላለ ሞት ይመርጽ በለትኒ። ሰብ እንዳረኣየ ሰምዐ ንምንታይ ውርደት ይመርጽ ኢለ እንተተገረምኩ እኳ በቲ ሓደ ግና ጽንዓት ፍቕራ ስለ ዝመሰጠኒ ፍቕሪ ኣብ ክንዲ ዝጎድል ተዓጻጸፈ። ዋላ ኣፍቃሪ ከም ዘለዋ እንዳፈለጥኩ ኣካል እውን ስለ ዝሰኣንኩ ደጊመ ደጋጊመ ወትወትኩዋ። ሃሉቲ ልዕሊ ማንም ለገስኩ። ግና ልባ ክሰብሮ ፈጺመ ኣይከኣልኩን። ንክልቴና ኣይጠዓመናን። ክልቴና ድማ ዝተመነናዮ ነገር ክንረክብ ተጸገምና። ኣፍቃሪኣ ወልፊ መስተ ሽጋራ እዩ። ኣብኡ ተኣሊኹ ዝውዕል ዘምሲ ካብ ኩሉ ከኣ ክሓርቕ መዓት እዩ። ክተሓራረም እውን ድሕር ይብልኒ። ምስዚ ኩሉ ኣብ ልዕሊኣ ዘውረዶ በደል ግና ኣብ ክንዲ ንኡ ገዲፋ ነቲ ናተይ ንጹሕ ልቢ ትቕበል ተሓሲማ ኣበደን በለት። እንታይ እሞ ክብል እየ? ንኽውንና ዝከኣለኒ ጸዓርኩ፣ ኣቀባጠርኩ። ካብ ኣቕበጸት ከምዚ ኢለ ስራሕ ምስኣ ክቕጽል ኣይክእልን እየ ብምባል ካብ ጎና ርሒቐ ነብሰይ ክዕጽ መረጽኩ። ንሳ ግና ከም ሰብ መጠን ተቐራሪብና ስለ እሞ ከኣ ክትበኪ ክትሓዝን ከላ የጸናንዓ ስለ ዝነበርኩ ክፍለያ መረጸትን። ግና ክልተ ክልተ ርኢኻ ኣይከውንን እዩ። ሓዲኡ ክትመርጽ ኣለዋ፣ ወይ ንዓይ ወይ ድማ ንኡ። ንኡ ስለ ዝመረጸት ክፍለያ ግድን ነይሩኒ። በቃ ምስ ፍቕረይ ከለኹ ካብኣ ጠቕሊለ ረሓቅኩ። ምስቲ ኩሉ ኣደራዕ ግና ጽንዓት ፍቕሪ ተሓንጊጣ ሰለይ ክትብል ድሕሪ ምጽናሕ ዝገበረት ጌራ እንዳተሓረመት እንዳተዋረደት ጸረፈት። ካብቲ ኣትይዎ ዝነበረ ወልፍታት ኣናጊፋ ዋልታኣ ከም ዝገበረቶ ድሒሩስ ወረድኣ ኣብ እዝነይ በጽሐ። የግዳስ ሽሕ ግዜ ንፍቕሪ ትተሓሰሞ ደኣ እምበር ኣብ ልዕሊ ኣፍቃሪኣ ከም እተርእዮ ሓስያ እምነት የሕዲራ ንህይወት ኣብ ሓደጋ ኣውዲቓ ተቓሊሳ ሓሳብ ልባ ምስማራ ኣብ ልዕሊኣ ዘለኒ ክብረት ዝያዳ ወሰኸ። እንተ ኣነ ግና ዝተመነኾ ፍቕሪ ኣይረኸብኩን። ምዃን ንኩሉ ግዜ ዝሓሰብካዮ ዝተመነኻዮ ይርከብ ዶ ኮይኑ? ካብ ኮነ እንቋዕ ሓጎሰኪ ክብል ድሕሪ ክንደይ ደወልኩላ። ከምዚ ሃንደበት ዘፍቀርክዋ ሃንደበት ተፍቅረኒ ክረክብ እንዳተመነኹ በዚ ጽሑፍ ናይ ውሽጠይ ጓሓጒሐ ኣውጺኤ ንሓድሽ ፍቕሪ የማዕዱ ኣለኹ እሞ የሳልጠካ በሉኒ።